ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ሎሚ ዕላል ኣለኒ ዕላል ምስ ሙሴ ሓድጉ ብሞይኡ ፓይሎት እዩ ሎሚ ንካይድ ዕላል ግን ኣብ ቱርኪ ብዛዕባ ዘሎ ኩነታት ኤርትራውያን ንኽነግረኒ ኣብ ዝመፅእ ኣሎ ኣጋጣሚ ኮይኑ ሎሚ ብኣውድዮ ጥራይ ንክንገብሮ ዝቃለ መጠየቅ ከምኡ መሪፅ ኣሎ ጋሻና ስለዚ ነቲ ምርጩ ንምኽባር ከዓ ብኣውድዮ ጥራይ ንፍንዎ ዘለና ኣፍኮርስ ኣብ ኤርትራ ፍልል የብሉን ግን ኣብ ደገን ዝፍንዎ ዝበዝሕ ግዜ ብዩቱብ ብቪድዮ ስለ ንፍንዎ ሎሚ ፍሉይ ዝገብሮ ብኣውድዮ ጥራሕ ንፍንዎ ኣለና እቲ ጉዳይ ኣገዳስነቱ ኣብ ግምት ብምእታው ከዓ ብህፁፅ ንገብሮ ኣለና ማለት እዩ ንሱ ኣብ ቱርኪ ተመላሊሱ ነይሩ ብመገሻ ኣብ ቱርኪ ብዛዕባ ዝረኣዮ ኩነታት ኤርትራውያን ክነግረኒ ከዓ ፈቃደኛ ኮይኑ መፂ ኣሎ መጀመርታ መስግነካ ሙሴ ቴንክ ዩ ሽሻሓወይ ቴንክ ዩ ኣነ ውን ኣመስግነካ ፅቡቅ እስከ ክንደይ ግዜካ ተመላሊስካ ቱርኪ እንታይ እንታይ ክትርኢ ፀኒሕካ ዋላ እኳ እቲ ምክንያት መገሽኻ ኣገዳሲ እንተዘይኮነ ንዓይ ግን ድሕር ክትነግረኒ ደልካ ክትነግረኒ ትኽእል ኢኻ ኣብኡ ዝተዓዘብካዮ ነገራት ግን እንታይ እዩ ከም መጀመርታ እስከ ጀምረለይ ያ ቱርኪ ናይ ሎሚ ዓመት ከይደ ነይረ ሕጂ ከዓ ዝሓለፈ ወርሒ ከዓ ኣብኡ ሓደ ወርሒ ገይረ ተመሊሰ ማለት እዩ ብስራሕ ምክንያት ሶ እቲ ዝረኣኽዎ እንታይ እዩ ንኤርትራውያን ጥራሕ ዘይኮነ ንኩሎም ስደተኛታት ማለት እዩ ኦኬ ንኩሎም ስደተኛታት ከምቲ ናይ ቀደም ኣይኮነን ዘሎ ቱርኪ ሕጂ ብጣዕሚ ንስደተኛታት ሓያል ዝኾነ ግፋ ሒዝካ ምእሳር ንነዊሕ ላይክ ንዓመት ንዓሰርተ ወርሒ ብዘይ ፍርዲ ምእሳር ከምኡ ዝመሰለ ነገራት ብሓፈሽኡ ምስቲ ኩነታት መነባብሮ ኣብ ርእሲ እቲ ኩነታት መነባብሮ ቁርብ ከቢሩሉ ብዘሎ ግዜ ተወሳኺ ከዓ ነገራት ኣሎ ማለት እዩ ምስ ናይ ዓመት ክትብል ከለካ እንታይ ማለት እዩ ናይ ዓመ ከመይ ነይሩ ማለት እዩ ወይ ናይ ቅድሚ ዓመት ከመይ ነይሩ ማለት እዩ ኩነታት ዓሚ ድሓን ነይሩ መነባብሮ ድሓን ነይሩ እቲ ግፋውን ብኡ መጠን ድሓን ነይሩ ላይክ ፖሊስ ሓቱኻ ተዘራሪብካ ክትወፅእ ትኽእል እቲ መንበሪ ፍቃድ ናይ ምሕዳስ ገለውን ብዙሕ ሓስል ኣይነበሮም ብዙሕ ዘሸግሩ ይነበሩን ሎሚ ዓመት ግን ከምኡ ይኮነን እቲ ናይ መንበሪ ምሕዳስ ከቢዱ ዳርጋ ዜሮ ቻንስ ማለት እዩ ኣይሕድሱን እዮም መንበሪ ዘለዉ እቲ ግፋ ከዓ ብኡ መጠን ዓብዪ ማለት እዩ ማኪና ደው እንዳበልካ ሲቪል ጌርካ ኮይኑ በቃ ዳርጋት ቪዛ ዝወደቆ ሰብሲ በቃ ናይ መንባር እንታይ ይበሃሉ ኣዝዩ ከቢድ ኮይኑ ማለት እዩ ቱርኪ ሕጂ እንታይ ክኸውን ይኽእል እቲ ምክንያት ናብ ከምኡ ዝወሰዶም እቲ መንግስቲ ናብ ከምኡ ዝወሰዶ ምክንያት እንታይ ክኸውን ይኽእል እቲ ብዙሕ ምክንያታት ክኸውን ይኽእል እዩ ናተይ ፐርሰናል ግምት እዩ እዚ ገለገለ ሰማዕኮ እቲ ላይክ ናይ ተቃውምቲ ፓርቲ ቦታታት ተዓዊቶምሉ ስለ ዘለዉ እሶም ከዓ ንኢሚግራንት ቶለራንስ ስለ ዘይብሎም እዩ ዝብሉ ኣለዉ ብዙሓት ምስኡ ኮይኑ ግን ዝበዝሕ ወላ ብምሉእ ኤሮጳ ተረኣናይ ሕጂ ትተሓሳስባ እንዳተቀየረ እዩ ስደተኛታት ኣክንዲ ሓገዝቲ ከም ጾር ኮይኖም ዝረኣይሉ ዘለዉ ግዜ ስለ ዝኾነ ወላ ብካልኡ ሽግር ዝገጠሙ ዓዲ ናብ ስደተኛታት ኣምኽኒኻ እቲ ፀገም ከዓ ናብኦም ምምፃእ እንዳኾነ ኮይኑ ኣሎ እዚ ከም ሓደ ምክንያት እዩ ድሓር ከዓ በቲ ሓደ ወገን ክትሪኦ ከለካ ከዓ ኩሉ ስደተኛ ከዓ ጥዑይ ማለት ኣይኮነን ብዙሓት ስደተኛታት ገበን ዝገብሩ ኣለዉ ብገበን ዝተኣኻኸቡ ኣለዉ ስለዚ ከም ምክንያታት ተጠቂምካ ነቲ ስቂሉ ዴይሊ ላይፍ ዝገብር ስደተኛ ዋላ ናብ ሽግር ንምእታው እንታይ በሃል እንዳኾነ መፅኡ ማለት እዩ ተረዲእካ እቲ ምክንያት ብዙሕ እዩ እቶም ኤርትራውያን ኣተኩሮና ኤርትራውያን ኦፍ ኮርስ ንምንታይ ኣብ ናብኡ ዝኸዱ እንታይ ክኸውን ይኽእል እቲ ምክንያት መሰጋገሪ ምዃኑ ይዝረብ እዩ ግን ንምንታይ እዮም ዝፀንሑ ወይ ከዓ ድሕሪ ዳኣኒ መንገዲ ዘይሰሪጦም ከ ናይ ስራሕ ዕድላት ኣለዎም ድዩ ከመይ ከይነብሩ መነባብሮኦም ብከመይ ወፃኢታት ብከመይ ኣታውታት ይነብሩ ፅቡቅ ሽሻሕ ሓወይቲ ናብ ቱርኪ ዝመፅእ ኤርትራዊ ብዙሕ ምክንያታት እዩ ዘለዎ ገሊኡ ንሕክምና መፅእ ካብ ዓዲ ተኺሉ ዝመፅእ ኣሎ ንሕክምና ወላ ንሕክምና መፅኡ እውን ዝሰግር ኣሎ ከም መሰጋገሪ ሓደ ሃብ እዩ ቀረባ ስለ ዝኾነ ንበዓል ግሪክ ሓደ ሃብ ዝበዝሕ ግን ንምስጋር እዩ ዝመፅእ ክሰግር እዩ ዝመፅእ እምበር ክሰርሕ ኢሉ ዝመፅእ የለን እቲ ናይ ስራሕ ኦፖርቹኒቲ ከዓ ብዙሕ ትሪእየሉ ዓዲ ይኮነን ንስደተኛታት ኣይኮነን ንደቂ ዓዲ እውን ከቢድ እዩ ቀሊል ብስራሕ ዝርከቡ ዓዲ ይኮነን ብሕሱብ ናይ ጉልበት ኣብ ፋብሪካታት ገለ ይርከብ ይኸውን ግን ከቢድ እዩ ስራሕ ከቢድ እዩ ሶ እቲ ዝበዝሕ ዝነብር ብሓዋላ እዩ ዝነብር እቲ ሰብ ኣብኡ ካብኡ ናብኡ ከዓ ተደጋጊፉ
يزنبر جن تي كواليتي تزنبر اختري خلها جن زحزنا نابراي لايك اب حدا نيشتي غزا حمشتا شدشتا سبات ترغريغو يدكس مالس بوزح منبار تبلو يتغلني خا ترديكا هو كابتن نوبر قرب زحايش كوين سلسمع تسفا سلزولو نايمس غاريمبر منبار يبحالني بحصيرو تستغرلو زنبرو أجابات كخم قدم جزلو ولا سكبيديو ولا سفخيسو بجنزم متن كوسيخو دي ولا وسخن ولا تعلالنا نابوز انفتوي نوع زي تبابع تزي كونه جن اتي صنحوا له مغنيات ك طرح مسقر عدل مسانو ديهم ولا خبيرهم صنحوا شالو هو مسقر حادث ناي مسقر تايم لاين فلوت جيزي يبولون كل ساعة تمز تفولطي ناي مسقر نقر لو مخت بقاسي خابلوخا قال يقوون اللي قال كساع زكونه فلوت تايم لاين يبل كان مسو خاو حاليفو تجنزون قرب ندا خبري لوم زرع خا جنزب بوز حساب نحر تعاويتو لتمقدي كبيرو صنحنا صبحيتو ازتاتون الله كاو ازرع خون متللامون الله جنزبات حيزوم كل ساعه ابت باكيج انديسو كل ساعه إلا يقال كساع زكونه تطلمو تتأليمهم بسنفلال تروفو قال ملون الله سلازي كل جنت تمسقارون سخم زي قليل نجر يكونن قليل يكونن حقاوي أبدي يكون كعدي كل سموس خدالك يتصبيني خامجة بوجن دك نسيون قلعتن دك نسيون دكن قصاصة خمس الله ويدك نسيون نرسل تلاقي خمس قصاصة ويكا من قد زفتنا خمس الله ونسمعيه ناي دك نسيون خاتي عدل كوميدي مقفات مأسار كوميدي زلوا ولا أب دك بعد تراحيب حجي قرمكا شيشاي حوي عامي دك نسيون أي حتة تاني نيرة دك نسيون حاليفهم مسقوان ستيت زلوا دون أي حتة نيرة لو ما عملت قد فوليو دك نستي يبلو والتوعتا يبلو نخلي بقى نخلي سلازي وزح استتحذا أوالد الله نقول عقرب دحانيو قولعة حسكاية حتون يوم قن قولعة قد فابقزا وطياقا لقز استقفتنا أمنت أنا حجي سامع اللقوم سلازي سي نخلي تقفان دك نستيو أيبن دك توعتا يبل بقى زازارون يبلن بقى بيزا خاريهم بيزا خاتو وديغو إذن تني كحت قول صلت خل تايب هالبايتاون يبل كان immediately ناب أسر بيت يمزو استقام علتي فيزا حاجة تأتو خلا خنا بتاع هجرت وهاب كاي فيزا مثل النمو كتحدثوا يتخيل إني خام علتي حسب ودي ومعلتش عدل يبل كمالي تحدثوا ولا صار لك عدل كتحدثوا يبل كان ريري كتحدثوا أي تخلني خا وتيقا تأتو لك ريري تناي محدث تايب هال بتعمل ريري ناي حكمنا ناي قال ملا تخوينه ورقت لعلتي زقبا أكا جيزي خد تسأنح بحكمنا عند حتى تغيدو لك السون بخندي هاسل مالتي تزي كوينكن كتحدث أيتقلنها خصوصا كتحدث أيتقلنها فيزا نايت هاجر ورقة نتركبك I think قنع لك أنا مجمرتها حجي تأبيبو تعدل قلني رقد محجي رخبني رب نايت هاجر ورقة نخرجبو عدلات نيرو تبلن نير كموني نسخة حجي كبيديو سلمتها خبيد النسخة مسوم تسر زلودي ولا كالس أجمال لوي نسخة هو السو حجي كملك يزبها يتعدي منبري ورقة فيزا خاقي تحته ورقتي إذا توقع مقنعات إذا صنع كام مقنعات هيبكا تحته ورقة ناي منبريو كساع شديش تورح وخا مجمريا حركة تحدث كساع عامة وقا كم كنتاتو مالتي حجي جن ولا سو يتأبيبو ولا سو نمحداسو تي requirements دارجا زي كالكوينو مالتي نعم انتهي حتى حجي دارجا بوزحونا ناو حتونا يبصحو كاني بوزح ناو حتو نعون محداس كم زبلا كان حكمنا تقوينو كمان قورو بحاي شمبر حادا ناي جزاب شمكا خم تقارخا كال تأتاوي خا قال ملا ما كان بوزحينا أوقع بحقاوي تايبها استخارخا يتركبني خا بوزح سب تخاريم زكاريو تزي كوينو كم زي بوزح كبيدي بحثيرو كبيدي كم لك نمو زاحج
حجتهم قال إيرتراوان إيرترا زملوس خمزلو سميعة قال خاي السور خمزلو سميعة مو تفل اللي ياتو انتايو بخمي يوم إيرترا زملوس زلو تأثيرهم كندحر دان إيرترا زيت أليبهم ويكا ندحر دان إيرترا زيت دفع فيهم ندحر زي وات من إيرتراسي انتاي عدل الله مالتي مس وصو خابو كندي كاس أني حمو وصو خابو ሕጂ ምስ ሓዙኻ ናብ እስር ቤት ምስ ኣተኻ ከም ድላዮም እዩ እቲ ዝፈርድኻ ፍሉጥ መዓልታት የብሉን ግን ካብ ሕጂ በዚ ዘሎ በዚ ዝነበረ ኩነታት ሕጂ ካብ 10 ወርሒ ክሳብ 10 ወርሒ 11 ወርሒ እዮም ዝኣስርዎም ዘለዉ ኣሲሮም ሽዑ ይፍንውኻ ማለት እዩ ግን ዝኾነ ውሕስነት የብልካ ተኣሲርካ ተፈኒኻ ማለት ሕጋዊ ኮንካ ማለት ኣይኮነን ተፈኒኻ ብደገ ተረኺቡካ ፖሊስካ ዝሴም ናብቲ እስር ቤት ተመሊስካ ከምኡ ማለት እዩ ዋው ስለዚ እቶም ዝወፁ ንምስጋር ክጥቀምሉ ትዕድል እዮም ዝወፁ እምበር ብዙሕ ናይ ሕጋዊ ነገርሲ ደው ንክትብል ቻንስ የብልካን ማለት እዩ እቶም ኤርትራ ብከመይ እዮም ኤርትራ ከይዶም ተሰይዶም ዘሎ ሕጂ ፕሮባብሊ ናተይ ጥርጣረ ክመለስ የትልካ ዝኽልክለካ የለን ዲፖርት ንክገብሩካ ማለት እዩ ስለ ዲፖርት ኮይኖም ክኾኑ እዮም ዝብል ሓሳብ እዩ ዘለኒ ምናልባሽ ከምኡ ዝምለሱ ናብ ኤርትራ ጥራሕ ዘይኮኑ እዚ ባይዘወይ ዝነዕሎ ዘለና ንኤርትራውያን ጥራሕ ኣይኮነን ንኩሉ ስደተኛታት ኣፕላይ ዝገብር እዩ ኦኬ ስፔሲፊካሊ እቲ ሰብ ንኤርትራ ጥራሕ ከይመስሎ ንኩሉ ስደተኛ እዩ ከምኡ ዘሎ ብቱርኪ እና ዲፖርት ግበሩ እንተልካዮም ዲፖርት ገብሩክ ፀገም የብሉን ምምላስ ማለት እዩ ሕጂ ናብ ሃገርካ ጥራይ ዲም ዲፖርት ዝገብሩካ ዋላስ ናብ ካልእ ሃገር ዲፖርት ዝገብሩካ ኣለዉ ይዕድል ቪዛ ናይ ካልእ ሃገር ተሃሊካ ናብ ካልእ ሃገር ዲፖርት ገብሩካ ያ ቪዛ ናይ ካልእ ዓዲ ተሃሊካ ዝቕበለካ ዓዲ ዘእቱ ተሃሊካ ዲፖርት ገብሩካ ናብ ካልእ ዓዲ ተረዲኒ ምስ ሓደ ናይ በዓል ሞያ ሕጊ ወይ ከዓ ጠበቃ ዘራረብ ነይረ ንሱ ብለኒ ምስ ዝተፈላለዩ ማሕበራት ኣለዉ ተዛሪብካዮም ሲ ክሕግዙካ ዝኽእሉ ዋላ ብዘይ ክፍሊት እውን ገለ ክብለን ፀኒሖ እሞ እዚ መደብ ክገብሮ ምዃኑ ምስ ነገርኩ ነዚ መደብ ርኢ እውን ዝኾነ ሓገዝ ክገብር ከም ዝኾነ ነጊሩኒ ኣሎ ሕጂ ንስኻ እንታይ ትብል ብዛዕባ ጠበቃታት ምግባር ብነፃ እንድሕር ደኣ ኣሎ ኮይኑ ይፍትኑ ኤርትራውያን ብገንዘብ እንድሕር ኮይኑ ኸ ገንዘብ ከፊሎም ዝደለይዎ መሰል ከይረኽቡ ዶ ከመይ ትሪኦ ብዛዕባ እዚ ነገራት እዚ ሕጂ እቲ ዓዲ ሕጊ ኣለዎ እንድዩ ግና ከም ናይ ኣሜሪካ ከም ናይ ኤውሮጳ ሕጊ ክንፅበ የብልናን እቲ ዓዲ ወላ ሰብኣውነት እውን ከምኡ ይኮነን ፅቡቅ እዩ ከምኡ ማሕበራት ደሊኻ እንታይ ይበሃል ምግባር ፅቡቅ እዩ ግን ስደተኛ ብሓፈሽኡ ምስ ኣተወ እስር ቤት እውን ጠበቃ ብገንዘቡ ገብር እዩ ግን ብጣዕሚ ናይ ምዝመዛ ዓዲ እቲ ዓዲ ከዓ ሕማቕ ነበሩ ስለዚ እዚ ዘይበሃል ገንዘብ እዩ ዝኸፍል ዲፖርት ንኸይከውን ወይ ኣብ እስር ቤት ነዊሕ ንኸይፀንሕ ስለዚ ከምኡ ማሕበራት ተተረኪቡ ማለት ፅቡቅ እዩ ላይክ ከምኡ ዝሕግዙ ሰብ ተተረኪቦም ስኢልካ ተስፋ ምሃብ ከይከውን እንታይ መስለካ ንዓኻ ንኣብነት ድሕር ጠበቃ ገይሩ ገንዘቡ ወፂኡ ናይ መንበሪ ፍቃድ ይረክብ ዶ ዕድል ኣለዎ ዶ ክረክብ ወረቐት ዋላስ ካብ ቤት ማእሰር ጥራሕ ዝወፅእ ዘሎ ገንዘብ ከፊሉ ከመይ መስለካ ጥራሕ እታ ናይ ጠበቃ እንታይ ይበሃል ናይ ኢሚግሬሽን ኬዝ ገለመለ ብዙሕ ኣይግድሶም ንሶም እታ ናይ ጠበቃ ምግባር ጃስ ወፂኡ ነታ ንምስጋር ድዩ ወላ እታ ተሪፋቶ ዘላ ነገራት ዓሚሙ ንምምላስ ድዩ እያ እምበር ንኢሚግሬሽን እንታይ ይበሃል ብዙሕ ኣይኮነን ኣብቲ ቤት ማእሰርቲ ከ እንድሕር ኣለካ ኮይኑ ዕላል ወይ እንድሕር ሰሚዕካ ኮንካ ኣብ ቤት ማእሰርቲ ከመይ ይተሓዙ ሰብኣዊ መሰል ናቶም ይሕሎ ዶ እንድሕር ሓሚሞም እንድሕር ምግቢ ዘይተሰሚዕዎም እንድሕር ካልእ ፀገማት ኣጓኒፎዎም ሲት ናቶም መሰል ይሕሎ ዶ ክገርመካ ኣጋጣሚ ኮይኑ ካብኡ ኣብኡ ነይሮም ዝተፈትሑ ሰባት ረኺበ ነይረ ሕጂ ብክንዲ ትፅበዮ ይኮነን እቲ ሰብኣዊ መሰላት ክሳዕ ማህረምትን ገለን ዘለዎ ቤት ማእሰርቲ እዩ ኦፍኮር እንድሕር ዝሕለቐልካ ዘይብልካ ከዓ ኩሉ ሳዕ ሓንሳ እንድሕር ተዓፂኻ ሲ ብለካ ዝሪኦም ነገር ተዘይብሉ ወላ ሓንቲ እንታይ ይበሃል ኣይኮነን ስለዚ መግቢ ይጅዋሊ ድሓኒ መግቢ ኢሎምኒ ግን ብጣዕሚ ብዙሕ ሰብ ከም ዘሎ ኣብቲ እስር ቤት ሰብኣዊ መሰል ዝበሃል ከዓ ከምዚ የለ በቃ ከም ስደተኛ ኢኻ ስደተኛ ብጣዕሚ ክሳዕ ማህረምቲ ተይለካስ ሕሰቦ ያ ከቢድ እቲ ማእሰርቲ ከቢድ እዩ ኖርማል ብመንፅርቲ ወይ ኤምባሲ እንድሕር ኣሎ ኮይኑ ናይ ኤርትራ ወይ ቆንስል እንድሕር ኣሎ ኮይኑ ወይ ዝኾነ ኣካል እንድሕር ኣሎ ኮይኑ ናይ ኤርትራ ተወኪሉ ዝነብር ብመንግስቲ ዝተወከለ ማለት እዩ ንስኹ እንታይ ተራ ኣለዎ እቶም ኤርትራውያን ክረኽብዎ ንዕኡ ኣለዎም ዲ ዕድል ሽግሮም ክነግርዎ ዕድል ኣለዎም ድዩ እሱ ኸ ንበቲ ዝምልከቶ ኣካል ናይ ቱርኪ መንግስቲ ክረኽቦም ወይ ከዓ ክዘራርቦም
ريخا دو سميع دو كم عانت نقرات هالو دو بدرجة منقستي ኣሎ ወኪል ናይ መንግስቲ ኣሎ ብጣዕሚ ንፉዕ ወዲ እውን እዚ ያ እቲ ዓቕሙ ዝኽእሎ ዝገብር እዩ ንኣብነት እንታይ ይገብር ከምኡ ማለት እዩ ከምዚ ብዛዕባ እስራት ሓትት እዩ እቲ ዝኽእሎ ማለት ክወፁ ዝኽእሉ ክጣብቀሎም ዝኽእሉ ከዓ ይጣበቕ እዩ እዚ ኩሉ ዝፈልጦ እዩ ኣብ ቱርክ ዘሎ ኩሉ ዝፈልጦ እዩ በቲ ዓቕሙ ዝገብር ፅቡቅ እንታይ ይበሃል ዝንቀሳቐስ ሰብ እዩ ተረዲእካ ክልተ ሕት ኣለዋ ናይ መጨረሽታ እየን ተሓንቲ ንሕክምና ዝምልከት ንሕር ኣለካ ኮይኑ ይፍልጦ ብዙሕ ሰብ ኣብኡ ክሕከም ይኸይድ እዩ እቲ ሕክምንኦም ከመይ እዩ ብዙሕ ሓበሬታ ከዓ ይብልናን ኣነ ብዙሕ ሰብ ፍትኒ እየ ክረክብ ካብኡ ግን ኣይረክብን ዘለኹ ክሳብ ሕጂ ንሕር ኣለካ ኮይና ይፍልጦ እቲ ሕክምናኦም ክሳብ ክንድኡ ድዩ ፅፉፍ ክሳብ ክንድኡ ድዩ ፅቡቅ ኣገልግሎት ዝህብ ዋላስ መዝማዚ ገለ ሰባት ኣለዉ መዝመዝቲኦም ንገንዘብ ብጣዕሚ እዮም እንታይ ባህል ዝገብርዎ ገለ ከዓ ኣለዉ ፅቡቅ ሕክምና እዩ ዘለዎም ዝብሉ እሞ ናትካ ትዕዝብቲ እንድሕር ኣለካ ኮይኑ ከመይ እዩ ናቶም ናይ ሕክምና ኣገልግሎት ብልክዕ እቲ ሰብ ክንድቲ ዝህቦ ስም ክንድቲ ዝህቦ ትፅቢት ይረኽቡ ድዮም ኣብኡ ኮይኖም ዝሕከሙ ኤርትራውያን ገርመካ ሸሓወይ ካበይ ትብገስ እንድዩ ዝውስኖ ካብ ኣፍሪቃ ትኾንካ እቲ ኳሊቲ ናይ ሕክምና ኣሎ እቲ ኳሊቲ ኣብ ዓድኻ ብኣፍሪቃ ክትረኽቦ ዘይትኽእል ሕክምና ኣሎ ብመንፅር ገንዘብ ክትሪኦ ከለካ ግን ብጣዕሚ መዝማዚ ዓዲ ብጣዕሚ መዝማዚ እዩ ፕላስ ብዙሕ ኢንፎርሜሽን ሒዝካ ተዘይከድካ ኣዝዩ ኣሸጋሪ ዓዲ እዩ በቃ እንግሊሽ ዝዛረቡ ብዙሕ ኣይኮነን እንግሊሽ ካብ ዓድና ተወፂና ብእንግሊሽ ኢና ክንረዳዳ ንኽእል ንፍትን ናይ ካብ ተርጓሚ ጀሚርካ ዘሎ ኩሉ ፕሮሰሳት ብጣዕሚ ናይ መዝመዚ ዓዲ እዩ ሕጂ ሰብ ኣፍልጦ ዘይብሉ ዝመስሎ ላይክ ከምዚ ኣብ ዝበዝሕ ናይ ኣፍሪካ ዓድታት ሕክምና ብመንግስቲ ደረጃ እዩ ብመንግስቲ እዩ እና ኣብዚ ግን ከምኡ ይኮነን ናይ መንግስቲ ተረኺብካ ፅቡቅ ውሕድ ኣሎ እንተዘይኮይኑ ግን ፕራይቬት እዩ ፕራይቬት ኮይኑ ከዓ ቢዝነስ እዩ እቲ እስኻ ኢኻ ጥዕናኻ ደሊኻ ትኸይድ ዘለካ እምበር ንዖም ቢዝነስ እዩ ኣብቲ ኣብ ውሽጢ ዘለካ ወፃኢታት ንክውስኽልካ ሲ ወላ ሓንቲ ድሕር ኣይብሉን እዮም ማለት እዩ ድሕር ኣፍልጦ ተዘይብልካ ኮይኑ ስለዚ ንምዝመዛ ዝተቃልዐ ዓዲ እዩ ከምኡ ናይ ምዝመዛ ዓዲ እዩ ንፉዓት ዝተሓባበሩ ኤርትራውያን ተረኺብካ ፅቡቅ ብዙሕ ሓበሬታ ዘለዎም ኣለዉ ነዊሕ ዓመታት ዝገበሩ ኣለዉ ብዛዕባ ሕክምና ዝፈልጡ ሕክምና ሰብ ሒዞም ዝኸዱ ኣለዉ ኩሎም ጥዑያት ማለት ኣይኮነን ገለገሊኦም ምስቲ ሕክምና ርክብ ገይሮም ነቲ ሰብ መሊሶም ዝምዝምዙ ኣለዉ ገለገሊኦም ከዓ ሃምብሊ ፅቡቅ ዝሕግዙ ሰባት ኣለዉ ስለዚ ኣፃሪኻ ምኻድ እቲ ዝበለፀ ግን ናይ ምዝመዛ ዓዲ ኣብ ሕክምና ጥራሕ ዘይኮነ ኣብ ዝኾነ ነገራት ፎሬነር ምዃንካ ተፈሊጦም ንክምዝምዙካ ድሕር ዝብሉ ዓዲ ይኮኑ I think እንድሕር ዳ ብዛዕባ እዚ ሓበሬታ ኣለካ ኮይኑ ትመላለስ ክሳብ ዝሃለኻን ኣብኡ ከዓ ሰባት ረኺብካ ነቲ ሓበሬታ ክጥቅቡ ዕድል እንድሕር ረኺብካን ብመደብ ክንሰርሖ ክንፍትን ኢና ካልእ ግዜ ብታ ናይ ትምህርትካ ብታ ናይ ሞያኻ ካብታ ናይ ፓይለት ከዓኒ ዕድል ክትበኒ ክፍትኒ ክምሕፀነካ ካልእ ግዜ ምክንያቱ ብዙሕ ሰብ ንኣሽቱ ከለና እውን ፓይለት ናይ ምዃን ሕልሚ ዝነበረና ብዙሓት እንዲና ሕጂ እንታይ ምስልቲ መስርሕ ብተመክሮ ናትካ ክንድህሶ ክንፍትን ኢና ናይ መጨረሻ ሓቶላትኒ እቲ ህዝቢ ከመይ እዩ እቲ ህዝቢ ናይ ቱርኪ ብፍላይ ድማ ኣብ ስታንቡል ዘለዉ ኤርትራውያን ኣብቲ መዓልታዊ ሂወቶም ምስቶም ህዝቢ ክረኸቡ ከለዉ ከመይ እዮም ቶም ህዝቢ ምቁልላት ድዮም ተቐበልቲ ጋሻ ድዮም ዋላስ ዓለተኛታት ድዮም ከመይ እዮም ቶም ኤርትራውያን ምስቲ ህዝቢ ክነብሩ ከለዉ ዝነብርዎ ኣነባብራ እቲ ህዝቢ ፍሬንድሊ ክትብሎ ይትኽእልን ኢኻ ምስ ስደተኛታት ግን ከዓ ተፃባኡን ኣይኮነን ብዙሕ ግዜ ቢዛ ዓይነት ሰብ እዩ ስርሑ ሰርፊ ዝኸይድ ሰብ እዩ ግን ኣብቲ ቤዚክ ነገራት ክትሪኦ ከለካ ሕጂ ሓደ ቱርካዊ ዝካረዮ ገዛን ሓደ ስደተኛ ዝካረዮ ገዛን ዋግኡ በበይን እዩ ስደተኛ ብጣዕሚ ብክቡር እዩ ዝካረዮ እሱታት ነገር ኣለዎም ካብ ዜሮ ተበጊሶም ዝፃብኡ ይኮኑን ግን ክፃብኡካ ከለዉ ከዓ ሓያላት እዮም ከምዚ ሕጂ ብዙሕ ሰብ ዝተሓብቀሉ ገዛ ክሕብሩ ክእሉ ገለ ክእሉ ከምታት ነገራት ኣለዎም ከም ዝብለካ ከዓ ንምዝማዝ ከዓ ድሕር ኣይብሉን እዮም ማለት እዩ ካብኡ ዝተረፈ ግን ካብ ዜሮ ተበጊሶም ዝፃብኡ ከዓ ኣይኮኑን በቲ ሓደ ወገን ስራሕ ቢዝዮም ስርሖም ዝሰርሑ እዮም ገለ ማለት እዩ ተረዲእካ
ያ I think ዝነበረኒ ሕቶታት ወዲእ ኣለኹ ምክንያቱ እቲ ኩነታት ህፁፅ ስለ ዝኾነ ኢና ሓፅር ዝበለ ዕላል ንገብር ዘለና ካልእ ግዜ ብዘዝር ክንኣትዎ ክንፍትን ኢና እዘን ክልተ ዝበልኩ ከዓ ዕላል ክንገብር ክፅበአ ተወሳኺ ትብሎ ነገር እንድሕር ኣሎ ኣብኡ ንዘሎ ኤርትራውያን እንታይ ምክሪ እንታይ ሓሳብ ተካፍል ዕድል ክበካማ ብከምኡ ክንውድእ ኢና ተወሳኺ እኳ የብለይን ማለት ኣብኡ ዘለው እታ ዘለዋ ይፈልጥዋ እንድዮም ላይክ 24 ሰዓት ካብ ገዛ ይወፁን እዮም ሓቢኦም እዮም ዝነብሩ እቲ ክመፅእ ዝሓስብ ግን ቪዝኡ ከይወደቐ ከሎ እቲ ዘድልዮ ነገራት ንክገብር ማለት እዩ እቲ መደቡ ክገብር ቀልጢፉ ካብኡ ተረፈ ግን ቪዛ ወዲቑ ከምዚ ተሓቢእካ ትነብረሉ ዓዲ ገለ ይኮነን ከቢድ እዩ እቲ ዘሎ ነገራት ሕጂ ሲ ሆፕፉሊ ክመሓየሽ ንመፃኢ ግን ተሪኢኻ ሕጂ ግን ብጣዕሚ ከቢድ እዩ ማኪና ደው እንዳበልካ ሲቪል ገይሮም ፖላይስ ገለ ኩሉ እዩ ነው ሕጂ እቲ ብኡ ዘሎ ከም ዝብለካ ይልዕለይ እውን ፈልጦ እዩ ኩነታት ብዙሕ ሓበሬታ ኣለዎ ነቲ ብሕጂ ዝመፅእ ዝሓስብ ግን ፎር ዋትኤቨር ሪዝን ዝኸይድ ማለት እዩ ቪድዮ ከይወደቐ ሕጋዊ ከሎ እቲ ዘድልዮ ገይሩ ናብ ዘድልዮ ቦታ ክምለስ ዝሕብሮ ሸሓወይ ቴንኪዩ ኣነ እውን ብጣዕሚ የመስግነካ ሙሴ ሓድጉ ካብ ኣሜሪካ ፓይሎት ሙሴ ሓድጉ ከም ዝበልክዎ ብሞያኻ ዕላል ክንገብር ክንፍትን ኢና ወይ ክፅበያ ኣነ ንሎሚ ግን ኣብ ቱርክን ዘሎ ኤርትራውያን ብርኪትና ዝገበርናይ ዕላል ስለዝሃብካን ሓበሬታ ኣዝየ መስግነካ ክብረት ሃበለይ ቴንኪዩ ኣነ እውን ኣመስግን ኦኬ